ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 26 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዝናልኩም ቀሪብና ኣለና። ንምክታልኩም ብክብሪ ዝዕድም ኣዲብ ዓብዱ እየ። ፈለማ ርእሰ ዜና። ፕሬዚደንት ኢሳያስ ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንምስታፍ ናብ ሩስያ ገይሹ። ኣህጉራዊ መዓልቲ ፌስቱላ ኣብ መንደፈራ ተዘኪራ። ቤት ጽሕፈት ትምህርቲ ንኡስ ዞባ ጋላ ነፍሒ ንብሉጻት መምህራን ሸሊሙ። ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ኣባላት ሰራዊት ከም ተቐትሉ ተቓሊሑ። ምስ ማእከላይ ባሕሪ ብዝዳወባ ሃገራት ተኸሲቱ ዘሎ ሓደጋታት ባርዕ መሮር ሰብኣውን ንዋታውን ኣከባቢያውን ክሳራታቱ ከም ዝዛየደ ተቓሊሑ። ዝሓለፈ ወርሒ ለካቲት ምንቅጥቃጥ ምድሪ ኣብ ዝተኸስተሉ ከባቢታት ቱርኪ ሓድሽ ምንቅጥቃጥ ኣጋጢሙ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ቭላድሚር ፑቲን ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንምስታፍ ሎሚ ሰዓት 7 ንግሆ ናብ ፌደሬሽን ሩስያ ገይሹ። ካልኣይ ዋዕላ መራሕቲ ኣፍሪቃን ሩስያን ካብ 27 ክሳብ 28 ሓምለ ኣብ ከተማ ሴንት ፔተርስበርግ ክቃናዕ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ኣሎ። ፕሬዚደንት ኢሳያስ ኣፈወርቂ ካብ 30 ጉንበት ክሳብ 3 ሰነ 2023 ናብ ሩስያ ወግዓዊ ምብጻሕ ኣብ ዝፈጸመሉ፣ ፕሬዚደንት ፑቲን ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንክሳተፍ ወግዓዊ ዕድመ ከም ዘቕረበሉ ዝዝከር እዩ። ቀዳማይ ዋዕላ መራሕቲ ኣፍሪቃን ሩስያን ካብ 23 ክሳብ 24 ጥቅምቲ 2019 ኣብ ሶቺ ሩስያ ምክያዱ ይፍለጥ። ኣህጉራዊ መዓልቲ ፊስቱላ ሎሚ ኣብ መንደፈራ ብዝተፈላለየ መሰናዶታት ተዘኪራ። ወኪል ኤሪና ዘርኣይ ብርሃነ መልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣህጉራዊ መዓልቲ ፊስቱላ፣ ክፍወስ ብዝኽእል ፊስቱላ እትሳቐ ኣደ ክትህሉ የብላን ብዝብል ቴማ ብ25 ሓምለ ኣብ መንደፈራ ተዘኪራ። ኣብቲ ወከልቲ ሚኒስትሪ ጥዕና፣ ሓለፍቲ ምምሕዳር ዞባ ደቡብ፣ ከምኡውን ወከልቲ ማዕከን ህዝቢ ውድብ ሕቡራት ሃገራት ዝተሳተፉሉ መደብ፣ ንጠንቅታት ፊስቱላ፣ ከምኡውን ኣካላዊ፣ ስነ ኣእምሮኣውን ማሕበራውን በሰላታት ፊስቱላ ኣብ ልዕሊ ደቂ ኣንስትዮ ዝገልጽ መሰናድኦታት ቀሪቡ። ካብ ማእከላይ ቤት ጽሕፈት ሚኒስትሪ ጥዕና ዶክተር ዓንደብርሃን ተስፋጼን ኣብ ዘስምዖ ቃል፣ ጠንቅታት ፊስቱላ ድሕሪ ምዝርዛር፣ ሚኒስትሪ ጥዕና ምስ መሻርኽቱ ብምትሕብባር፣ ግዳያት ፊስቱላ ንምሕካምን ንቕሓት ሕብረተሰብ ክብ ብምባል ንምክልኻሉን ቀጻሊ ጻዕሪ ከካይድ ምጽንሑ፣ ተርእዮ ፊስቱላ ድማ እናንቆልቆለ ከም ዝመጸ ኣረዲኦም። ኣብ መወከሲ ሆስፒታል መንደፈራ ላዕለዋይ ክኢላ ሕክምና ፊስቱላን መወልዳንን ዶክተር ሃብተ ሃይለ መለኮት ብወገኑ፣ መርዓ ትሕቲ ዕድመን ኣብ ትካል ጥዕና ዘይምሕራስን ንፊስቱላ ካብ ዘቃልዕ ሃሳዪ ልምድታት ከም ዝኾነ ብምብራህ፣ ነፍሰ ጾራት ንድሕነተንን ድሕነት ዕሸለንን ግቡእ ክንክን ቅድመ ሕርሲ ክገብራን ኣብ ትካል ጥዕና ክሓርሳን ምዒዱ። ዶክተር ሃብተ ኣስዒቡ፣ ፊስቱላ ማዕረቲ ኣካላዊ ጉድኣቱ፣ ከቢድ ማሕበራውን ስነ ኣእምሮኣውን ሳዕቤናት ከም ዘለዎ ብምሕባር፣ ኣብ መወከሲ ሆስፒታል መንደፈራ በብግዚኡ መጥባሕቲ ካብ ዝተገብረለን ልዕሊ 1700 ግዳያት፣ እተን ልዕሊ 90 ሚእታዊት ከም ዝሓወያ ገሊጹ። ኣብ መወዳእታ፣ ኣብ መእለዪ ግዳያት ፊስቱላ ኣብ ዝወሃብ ኣካዳሚያዊ ትምህርቲ ጸብለል ንዝበላ ሰለስተ ኣደታት ሽልማት ተዓዲሎም። ኣህጉራዊ መዓልቲ ፊስቱላ ብደረጃ ዓለም ንመበል 20 ግዜኣ ተዘኪራ። ኣብ ዞባ ማእከል ቤት ጽሕፈት ትምህርቲ ንኡስ ዞባ ጋላ ነፍሒ ን40 ብሉጻት መምህራን ሸሊሙ። ብ25 ሓምለ ኣብ ዝተኻየደ ስነ ስርዓት ሓላፊ ቤት ጽሕፈት መምህር ዳንኤል ሰሎሙን፣ እቶም መምህራን ብሞያዊ ስነ ምግባር፣ ምድላውን ምትግባርን ውጥን ትምህርቲ፣ መስርሕ ምምሃር ምስትምሃርን ምውዳብ ሓጋዚ ትምህርቲ፣ ርክብ ምስ ወለዲ፣ ከምኡውን ተሳታፍነት ኣብ ዝተፈላለዩ ንጥፈታት ኣብነታውያን ኮይኖም ክዓዩ ዝጸንሑ ምዃኖም ገሊጹ። ወኪል ተሸለምቲ ብወገኑ፣ ነቲ መደብ ክውን ንምግባር ንዝጸዓሩ ብምምስጋን፣ እቲ ሽልማት ንተሸለምቲ በርቲዖም ንክሰርሑ ድርኺት፣ ንኻልኦት መምህራን ድማ ቅዱስ ቅንኢ ዝፈጥር ምዃኑ ሓቢሩ። ትምህርቲ እምነ ኩርናዕ፣ መምህር ድማ ርእሰ መኣዝን እዩ ዝበለ ኣብ ሚኒስትሪ ትምህርቲ ዞባ ማእከል ሓላፊ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን፣ ተሸለምቲ ብዝረኸብዎ ሽልማት ተተባቢዖም ንመጻኢ ብዝሓየለ ክሰርሑ ኣዘኻኺሩ። ሓለፍቲ ሃገራዊ ማሕበር ሓርበኛ ስንኩላን ኲናት ኤርትራ፣ ኩነታት ኣብ ዞባ ዓንሰባ ኣብ ትካላት ዝተጣየሱ ኣባላት ንምዕዛብን ኩነታቶም ንምፍላጥን ዑደት ኣካይዶም። ንጸብጻብ ወኪል ኤሪና ቢኤል ሰሎሞን፣ ሚካኤል ሓድጉ ከቕርቦ እዩ። ኣባላት ማእከላይ ባይቶን ፈጻሚ ሽማግለን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ንጥፈታት ብስንኩላን ዝካየዳ ትካላት ንምዕዛብን ንምድህሳስን ኣብ ዞባ ዓንሰባ ዑደት ኣካይዶም። ኣባል ፈጻሚ ሽማግለ ኣቶ መሓመድ ኑር ኢድሪስ ንኤሪና ኣብ ዝሃቦ ሓበሬታ፣ ሓርበኛታት ስንኩላን ብቁጠባ ነብሶም ንክኽእሉ ማሕበር ኣብ ዝተፈላለየ ቦታታት ብትካላት ከጣይሶም ምጽንሑ ብምጥቃስ፣ ዕላማ እቲ ዑደት ኩነታት ኣባላትን ንጥፈታቶምን ብቐረባ ንምዕዛብ ከም ዝኾነ ኣብሪሁ። እቲ ዑደት ኣብ ባይታ ምስ ዝተረኽበ ውጽኢት ብምንጻር፣ ኣብ መጻኢ ኣብ ዝውሰዱ ተበግሶታት ዕዙዝ ተራ ክህልዎ ከም ዝኽእል ዝገለጸ ኣቶ መሓመድ ኑር፣ ስንኩላን ካብ ተጸባይነት ክገላገሉ ዘካይድዎ ዘለዉ ጻዕሪ ንብዙሓት ኣብነት ክኸውን ከም ዝኽእል ሓቢሩ። ምስጢር ዓወት ውዳበ እዩ ዝበለ ኣቶ መሓመድ ኑር፣ እቶም ብውዱብ ኣገባብ ንግዳዊ ትካላት ከፊቶም ዝነጥፉ ዘለዉ ስንኩላን፣ ውዳቤኦም ኣሐይሎም ንዝበለጸ ዓወት ብውህደት ክሰርሑ ብምዝኻር፣ ማሕበር ምስ ህዝብን መንግስትን እናተወሃሃደ ደገፍ ከም ዝገብረሎም ኣረጋጊጹ። ተሳተፍቲ ብወገኖም፣ ማሕበር ኣብ ኣባላቱ ዝገብሮ ዘሎ ወፍሪ ኣብ ከመይ ደረጃ ከም ዝርከብ ንምድህሳስን ንዝሓሸ ዕድላት ተመክሮ ንምድላብን ዝሕግዝ ዑደት ምግባሩ ብምግላጽ፣ ኣብ ንግዲ ተዋፊሮም ዘለዉ ስንኩላን ንዝተፈጥረሎም ዕድላት ብዝግባእ ይጥቀምሉ ምህላዎምን ዘተባብዕ ውጽኢት ከም ዘርኣዩን ሓቢሮም። ኣብ ዝተፈላለየ ንጥፈታት ተዋፊሮም መነባብሮም ዝመርሑ ዘለዉ ሓርበኛታት ስንኩላን ብወገኖም፣ ብማሕበር፣ መንግስትን ኮምን ዝግበረሎም ዘሎ ደገፍ ብምውጋስ፣ ኣብ መጻኢ ተመሳሳሊ ዑደት ክውደብ ተላብዮም። ኣብ ዞባ ዓንሰባ 692 ሓርበኛታት ስንኩላን ብኣብያተ ዕዮ ሕብስቲ፣ መዐደሊ ነዳዲ፣ ኣብያተ ቁርሲ፣ ኣብያተ መስተ፣ ሕርሻ፣ ሰረገላን ካልእን ተጣይሶም መነባብሮም ይመርሑ ከም ዘለዉ ይፍለጥ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ብ24 ሓምለ ኣብ ሶማልያ ኣብ ዝተፈጸመ ሽበራዊ መጥቃዕቲ ብውሕዱ 20 ኣባላት ሰራዊት እታ ሃገር ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ መቓዲሾ ኣብ ልዕሊ ዝርከብ መዓስከር ዝተኻየደ መጥቃዕቲ ህሱያት ዝርከብዎም ልዕሊ 60 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ከም ዝወሰደ ሰብ መዚ ጸጥታ ሶማልያ ሓቢሮም። እቲ ዕጡቕ ጉጅለ ካብ 2007 ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ጸብጻባት ይጠቕሱ። ምስ ማእከላይ ባሕሪ ኣብ ዝዳወባ ሃገራት ተኸሲቱ ዘሎ ሓደጋታት ባርዕ መሮር ዛጊት ህይወት ልዕሊ 40 ሰባት ከም ዝቐዘፈ ማዕከናት ዜና ኣቃሊሐን። ዝበዝሑ ካብቶም ህይወቶም ዝሰኣኑ ኣብ ኣልጀርያ ምዃኖም እውን ተገሊጹ። ሰብ መዚ ሲቪላዊ ድሕነት ኣልጀርያ ልዕሊ 80 ሚእታዊት ናይዚ ራብዓይ መዓልቱ ኣቑጺሩ ዘሎ ባርዕ ኣብ ትሕቲ ቁጽጽር ከም ዝኣተወ እኳ እንተጠቐሱ፣ ዛጊት ብዓሰርታት ሄሊኮፕተራት፣ ነፈርትን መጥፋእቲ ሓዊ መካይንን ዝተደገፉ ልዕሊ 8,000 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ገሊጾም። ኣብ ሰሜናዊ ሸነኽ ኣልጀርያ ተኸሲቱ ብዘሎ ሓደጋ ባርዕ መሮር ብውሕዱ 34 ሰባት ክሞቱ እንከለዉ፣ ብዘሎ ደረቕን ብርቱዕን ንፋስ ተደፊኡ ካብ ቁጽጽር ወጻኢ ብምዃን ዘውርዶ ክሳራታት ከም ዝወሰኸ ተሓቢሩ። ኣብ ጎረቤት ሃገር ቱኒዝያ ኣብ ዝተኸስተ ተመሳሳሊ ሓደጋ እውን ኣብ ኣባይትን ኣከባብን ዕንወት ክወርድ እንከሎ፣ እቲ ኩነታት ብዝፈጠሮ ስግኣት ኣማኢት ሰባት ናብ ውሑስ ከባቢ ክጉዕዙ ከም እተገደዱ ተገሊጹ። ብተመሳሳሊ ኣብ ግሪክ ተኸሲቱ ዘሎ ባርዕ መሮር ዛጊት ኣብ ትሕቲ ቁጽጽር ብዘይምውዓሉ፣ ኣብ ሽዱሽተ ካብ 13 ዞባታት እታ ሃገር ዝለዓለ ናይ ሓደጋ መጠንቀቕታ ክእወጅ እንከሎ፣ ተወሳኺ ምምዝባል ዜጋታት ከስዕብ ከም ዝኽእል ተኣሚቱ። ጸብጻባት ሲቪላዊ ድሕነት እታ ሃገር፣ ኣብ ሰፊሕ ከባቢታት ተኸሲቱ ዘሎ ልዕሊ 44 ዲግሪ ሴንቲግሬድ ዋዒ ንዝመጽእ መዓልታት እውን ክቕጽል ከም ዝኽእል ብምጥቃስ፣ ኣብ ሓያሎ መስሕብ በጻሕቲ ደሴታት ኣጋጢሙ ዘሎ ሓደጋታት ባርዕ መሮር ኣብ ትሕቲ ቁጽጽር ንምውዓል ንዝግበር ዘሎ ጻዕሪ ኣጸንኪርዎ ከም ዘሎ ኣረዲኦም። ነቲ ባርዕ ኣብ ምጥፋእ ተዋፊራ ዝነበረት ነፋሪት ዛጊት ጠንቁ ብዘይተነጸረ ምኽንያት ወዲቓ ብምሕምሻሻ ድማ ክልተ ኣብረርታ ከም ዝሞቱ ተገሊጹ። ኣብ ኢጣልያ እውን ኣብ ዞባ ሲሲሊ ተኸሲቱ ዘሎ ባርዕ መሮር ብዝፈጠሮ ስግኣት ኣብ ንጥፈታት ኣህጉራዊ መዕርፎ ነፈርቲ ፓሌርሞ ምምዝባል ፈጢሩ ከም ዝነበረ እውን እዩ ዝሕበር ዘሎ። መንግስቲ ህዝባዊት ሪፓብሊክ ቻይና ሚኒስተር ጉዳያት ወጻኢ ኪን ጋንግ ኣቐዲሙ ነቲ መዝነት ሒዙ ብዝነበረ ሚኒስተር ዋንግ ኢ ከም ተተክአ ትማሊ 25 ሓምለ ብወግዒ ኣፍሊጡ። ሚኒስተር ኪን ጋንግ ብዘጋጥሞ ጥዕናዊ ጸገም ካብ መዝነቱ ክእለ ከም ተገደደ እዩ መንግስቲ ቻይና ኣፍሊጡ። ሚኒስተር ኪን ጋንግ ንኽልተ ዓመታት ከም ኣምባሳደር ህዝባዊት ሪፓብሊክ ቻይና ኣብ ሕቡራት መንግስታት ኣሜሪካ ኮይኑ ድሕሪ ምግልጋል ኣብ ወርሒ ታሕሳስ 2022 እዩ ሚኒስተር ጉዳያት ወጻኢ ኮይኑ ተሸይሙ። ተኪእዎ ዘሎ ሚስተር ዋንግ ኢ ካብ 2013 ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ኮይኑ ዘገልገለ እዩ። ዝሓለፈ ወርሒ ለካቲት ምንቅጥቃጥ ምድሪ ኣብ ዝተኸስተሉ ከባቢታት ቱርኪ ትማሊ 25 ሓምለ ምንቅጥቃጥ ከም ዘጋጠመ ተቓሊሑ። በቲ 5.5 ሬክተር ዝተዓቀነ ምንቅጥቃጥ ዝወረደ ሰብኣዊ ክሳራታት እኳ እንተዘየለ፣ እቲ ተፈጥሮኣዊ ሓደጋ ኣብቲ ከባቢ ንዝጸንሐ ስግኣት ከም ዘዛየዶ ግን ተገሊጹ። ኣብ ፈለማ ወርሒ ለካቲት ናይዚ ዓመት እዚ ኣብ ዶባት ቱርክን ሶርያን ዝተኸስተ 7.8 ሬክተር ምንቅጥቃጥ ምድሪ ኣብ ክልቲኤን ሃገራት ልዕሊ 50,000 ሰባት ከም ዝሞቱ ይዝከር። ብሰንኪ እቲ ኣብ ታሪኽ ናይተን ሃገራት ዝኸፍአ ምዃኑ ዝተገልጸ ሓደጋ ቢልዮናት ዶላር ቁጠባዊ ክሳራታት ከም ዘውረደን ልዕሊ 30 ሚልዮን ሰባት ብኣሉታ ከም ተጸልዉን ይፍለጥ። መንግስቲ ኢኳዶር ኣብ ኣብያተ ማእሰርቲ ዘሎ ገበናት ቅትለትን ናዕብን ኣብ ትሕቲ ቁጽጽር ንምውዓል ን60 መዓልታት ዝጸንሕ ህጹጽ ናይ እዋን ሓደጋ ድንጋጌ ኣዊጁ። በዚ ዝተቖጥዑ እሱራት ብዘለዓልዎ ናዕቢ ብውሕዱ 31 ሰባት ከም እተቐትሉ ዝጠቐሱ ሰብ መዚ ጸጥታ እታ ሃገር፣ ኣብ ሽዱሽተ ኣብያተ ማእሰርቲ ብእሱራት ጅሆ ተታሒዞም ዝጸንሑ ልዕሊ 120 ኣባላት ጸጥታ ከም እተለቐቑ ሓቢሮም። ዛጊት ጅሆ ተታሒዞም ንዘለዉ 15 ኣባላት ጸጥታ ነጻ ንምውጻእ ድማ ስርሒት ተበጋጊሱ ከም ዘሎ ኣፍሊጦም። ነቲ ህጹጽ ናይ እዋን ሓደጋ ድንጋገ ንምትግባር ኣሽሓት ኣባላት ጸጥታ ናብ ኣብያተ ማእሰርቲ ከም ዝዋፈሩ እዩ መንግስቲ ኢኳዶር ሓቢሩ ዘሎ። መንግስቲ ኢኳዶር ህጹጽ ናይ እዋን ሓደጋ ድንጋገ ኣዊጁ ዘሎ ኣብ ኣብያተ ማእሰርቲ ኣብ መንጎ ኣባላት ተጻረርቲ ጉጅለታት ገበነኛታት ድሕሪ ዝተወልዐ ግጭትን ብሰንኩ ዝሰዓበ ሰብኣዊ ክሳራታትን እዩ። ዜናታት ንምዝዛም ኣርእስተ ዜና ክንደግመልኩም። ፕረዚደንት ኢሳያስ ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንምስታፍ ናብ ሩስያ ገይሹ። ኣህጉራዊ መዓልቲ ፌስቱላ መንደፈራ ተዘኪራ። ቤት ጽሕፈት ትምህርቲ ንኡስ ዞባ ጋላ ነፍሒ ንብሉጻት መምህራን ሸሊሙ። ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ኣባላት ሰራዊት ከም እተቐትሉ ተቓሊሑ። ምስ ማእከላይ ባሕሪ ኣብ ዝዳወባ ሃገራት ተኸሲቱ ዘሎ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታቱ ከም ዝዛየደ ተቓሊሑ። ዝሓለፈ ወርሒ ለካቲት ምንቅጥቃጥ ምድሪ ኣብ ዝተኸስተሉ ከባቢታት ቱርኪ ሓድሽ ምንቅጥቃጥ ኣጋጢሙ። ባርከ ዝኸበርኩም ተዓዘብትን ሎም ረቡዕ 26 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ኣብ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።